ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ከም ወትሩ ምንዮተይ እዩ። ሎሚ ድማ ሓንቲ ፍልይ ዝበለት ኣርእስቲ ንግለሰብ ጥራይ ዘይኮነስ፣ ንዓኻ ወይ ንዓኺ ጥራይ ዘይኮነት፣ ከም ሕብረተሰብ ተኣኪብና ሓደ ብሉጽ ስራሕ ንሕብረተሰብና ዘኽብርን ዘዕብን ጽልዋ ክገብር ዝኽእልን ስራሕ ንኽንሰርሕ ክትሕግዘና ትኽእል እያ ዝበልኳ ኣገዳሲት ኣርእስቲ ሒዘ ቀሪበ ዘለኹ። ስለዚ ፕሊስ ነዛ ቪድዮ እዚኣ ክሳብ መወዳእታ ተኸታተልዋ። ምኽንያቱ ብዙሕ ሓበሬታ፣ ብዙሕ ድማ ንሕብረተሰብና ልዑል ክብርን ለውጥን ከምጽኣሉ ዝኽእል ሓሳባት እየ ሼር ክገብር። ካብ መጀመርያ ላይክ ሃብዋ፣ ናብ ካልኦት ምእንታን ንኽትባጻሕ ማለት እዩ። ሶ ናይ ሎሚ ቪድዮ ካብ ናይ ነዊሕ ትዕዝብቲ ናተይ ዝመጸት፣ ከምኡ ድማ ብብዙሕ ኣብነታት ዝተሰነየት እያ ክትከውን። ስለዚ ከም ሕብረተሰብ፣ ከም ግለሰብ ጥራይ ዘይኮና፣ ኣብዚ ናይ ሎሚ ከም ሕብረተሰብ ከመይ ጌርና ዓቢ ሕብረተሰብን ሓያል ሕብረተሰብን ንሃንጽ ኣብኡ ዘተኮረ እዩ ክኸውን ማለት እዩ። ስለዚ ካብ ሓያል ወይ ከዓ ሓያል ሕብረተሰብ፣ ጸላዊ ሕብረተሰብ፣ ብቁጠባን ብባህልን ሓይሊ ዘለዎ ሕብረተሰብ ንክትሃንጽ ተኾይንካ፣ መጀመርያ ከምኡ ከመይ ጌርና ንሃንጽ ቅድሚ ምባልና እንታይ ክብለኩም ይደሊ? ነዚ ደረጃ ንሕና ዝደልዮ ዘለና ዝበጽሑ ሕብረተሰባት ብቐሊሉ ኣብ ዙርያና ክንሪኦም ንኽእል፣ ካብኦም ዘይንመሃር መጀመርያ ኣብነት ክጠቕሰልኩም እየ ማለት እዩ። ሶ ኣብ ብዙሕ ሃገራት፣ ኣብ ብዙሓት ከተማታት ናይ ዓለም እንታይ ዝበሃል ከባቢ ኣሎ? መብዛሕትኡ ግዜ ቻይና ታውን ዝበሃል ኣሎ፣ ወይ ከዓ ኤሽያ ማርኬት ዝበሃል ኣሎ። ናይ ኤስያ ማርኬት ቻይና ታውን ዝበሃል ኣሎ። ከምኡውን ኢንዲያን ታውን፣ ኢንዲያ ታውን፣ ካልኦት ሃገራት እውን ዓቢ ጽልዋ ዘለወን ኣብ ፍሉይ፣ ዋላ ናይ ፓኪስታን እውን ክህሉ ይኽእል እዩ። ናይ ተርክ ኣሎ፣ ኣብዚ ንሕና ንነብረሉ ሕጂ ናይ ተርኪሽ ከባቢታት ኣሎ። ናይ ካልኦት ኤስያውያን ብብዝሒ ግዜ ዝረአ ባህሊ ማለት እዩ። እዞም ሕብረተሰባት እዚኣቶም ሲ ኣመና ብብዝሒ ስለ ዝቕመጡ ጥራይ ኣይኮኑን ከምኡ ዘለዎም። ንኣብነት ቻይና ታውን ክንብል ከለና ኣመና ብዙሓት ቻይናውያን ስለ ዘለዉ ኣብቲ ሃገር ወይ ካብ ካልኦት ሃገር ካብ ጸለምቲ ንላዕሊ ቻይናውያን ስለ ዘለዉ ንማለት ኣይኮነን። እንታይ ደኣ እዞም ቻይናውያን ኣብቲ ከባቢ ዘለውዎ እንታይ እዮም ዝገብሩ? ብብዝሒ ኣብ ሓደ ከባቢ ዝተፈላለዩ ትካላት፣ ድኳናት፣ ሬስቶራንታት፣ እንዳ መመሸቲ፣ እንዳ ታሪኻዊ ቅርስታት፣ ዝተፈላለየ ነገራት ብሓደ ኣብ ሓደ ቦታ ኣኪቦም ንቻይና ዘንጸባርቕ ከባቢ፣ ንቻይና ዘንጸባርቕ ንብረትን ስርሓትን ኣገልግሎታትን ክህቡ ይጅምሩ። ስለዚ እቲ ሰብ ናብቲ ቦታ ክመጽእ ከሎ ናብ ድኳን ናይ ኩስቶ ወይ ናይ ኩስቶ ኢሉ ይመጽእን እዩ። እንታይ ደኣ ናብ ቻይና ታውን ክኸይድ እየ ኢሉ እዩ ዝመጽእ። ከምኡ እውን ኤስያ ማርኬት ወይ ገለ ዝበሃል እንተሎ ብዙሕ ግዜ እንታይ እዩ ንኤስያዊ ናይ ኤስያ ንብረት፣ ናይ ኤስያ ባህሊ፣ ናይ ኤስያ መግቢ ክበልዕ ዝደሊ ወይ ክገዝእ ዝደለየ ናብ ሓደ ፍሉይ ቦታ ኢሉ ዘይኮነሲ ናብቲ ናይ ኤስያ ክረኽበሉ ዝኽእል ዝበሎ ቦታ እዩ ክኸይድ ዝመርጽ ማለት እዩ። ስለዚ እዚኦም ኤስያውያን እዛ ብልሒ እዚኣ ስለምንታይ ይጥቀሙላ? ኣክንዲ ናይ ሓደ ትካል ገይሮም ነቲ ሰብ ንዓሚል ክስሕቡ ዝፍትኑ እንታይ እዩ? ብናይ ኤስያ ቦታ ኣብ ሓደ ቦታ ብምእካብ እቲ ሰብ ካብ ዝተፈላለየ ኩርናዕ ናይ ኤስያውያን ቦታ ኣብዚ ዘሎ፣ ናይ ቻይናውያን ቦታ ኣብዚ ዘሎ፣ ናይ ህንዳውያን ቦታ ኣብዚ ዘሎ ብምባል ንኹሎም ኣብ ሓደ ቦታ ንክበጽሖም ኢሉ ይኸይድ። ስለዚ ብሓደ እኩብ ሓይሊ፣ ናይ ሰሓብነት ሓይሊ ስለ ዝፈጥሩ እቲ ቢዝነሳት ኣብ ውሽጢ ዘሎ ብቐሊሉ ንክዓቢ፣ ከምኡ ድማ እቲ ሕብረተሰብ፣ እቲ ከባቢ እቲ በቲ ሕብረተሰብ እቲ ንክፍለጥን እቲ ሕብረተሰብ ድማ ኣብቲ ዘለዎ ከተማን ኣከባብን ጽልዋ ከም ዝህልዎ ይገብሩ ማለት እዩ። ሶ ካብ ምንታይ ኣምጺአ እዛ ኣርእስቲ እዚኣ እንድሕር ኢልና፣ ንኣብነት ኣብዚ ኣነ ዝቕመጠላ ንእሽተይ ከተማ፣ ከተማ ንእሽተይ ኣይኮነትን፣ ኣብ ስዊትዘርላንድ ብዓለም ደረጃ ንእሽተይ ክትከውን ትኽእል እምበር ኣብ ስዊትዘርላንድ ገለ ካብተን ዓበይቲ ከተማታት እያ፣ ከተማ ባዝል ትበሃል። ሶ ሎሚ ንግሆ ተንስኤ ኣብዚ ከተማ ዘይረ ተን ትካላት ናይ ሓበሻ ኣብዚ ድሕሪት እውን ትርእይዎ ከም ዘለኹም፣ ተን ትካላት ናይ ሓበሻ ኣብ ሓደ ቦታ ዘለዋ፣ ኣብ ሓደ ጽርግያ ዘለዋ ትካላት ናይ ሓበሻ ቀዲሐየን ኣለኹ። ስለዚ ኣፍሮ ሾፕ ዝበሃል ኣሎ፣ ኤሪትሪያን ወርልድ ዝበሃል ኣሎ፣ ናትና ሾፕ፣ ካልኦት ትካላት ሬድሲ ሾፕ፣ ከምኡ እውን ሓንቲ ትካል እውን ሽማ ኣይዘከርኳን ኣለኹ። ሶ እዚኣቶም ኣብ ሓደ ጽርግያ ሕልፍ ክብል ከለኹ ዝረኣኽዎም ጥራይ እዮም። እንታይ ማለት እዩ? ኣብ ስዊትዘርላንድ ብፍላይ ኣነ ኣብ ዘለኹ ከባቢ ሓበሻ ወይ ከዓ ኤርትራውያን ደንጒና ኢና መጺና። ብዙሕ ናይ ሓበሻ ሰረት ኣይነበረን። ኩሉ ሓድሽ እዩ። ካብ 2007 6 ዝመጸ ሕብረተሰብ እዩ ዘሎ። ስለዚ ሓድሽ ኮሚዩኒቲ እዩ። የግዳስ ንእሽተይ እኳ እንተኾነ ንትንስእ ኣለና ኢና። ስለዚ እንታይ ማለት እዩ? ሕጂ ብዙሕ ግዜ እንታይ ንብል፣ እዚ ኩሉ ደኳኲን ኣብ ሓደ ቦታ እንታይ ክገብሩ ገይሮሞ? ትርጉም የብሉን፣ ፋሕፋሕ ዘይብሉ እዮም፣ ሓበሻ ኩሉ ግዜ ኣብ ጥቃ ጥቃ እዩ ዝኸውን። ኣነ ኸ እንታይ ክብለኩም ደልየ ኣለኹ? It's very important ኣብ ጥቃ ጥቃ ምዃን። ስለዚ እዛ ናይ ሎሚ ቪድዮ ድማ ቀንዲ ዕላማ ናታ ነዚ እዩ። እንታይ ክትገብር ኣለካ? እዛ ጽርግያ ሕጂ ንሪኣ ጸናሕና ንሪኣ ዘለናን ሓደ ሓሙሽተ ሽዱሽተ ትካል ናይ ሓበሻ ኣሎ ማለት እዩ። እዚ ትካል እዚ፣ እዚ ከባቢ እዚ ብብዝሒ ብዙሕ ቦታታት ኣሎ። ኣብኡ እቲ ሬስቶራንታትካ ኣብኡ፣ እቲ ድኳናትካ ኣብኡ፣ እቲ እንዳ መመሸጥ፣ እንዳ ቀምቃማይ ኣብኡ፣ ካልኦት ኣገልግሎታት ንህቦም ኣብኡ እንድሕር ተኣኪቦም፣ ምስ ግዜ ሓደ 10፣ 15 ድኳን ክኸውን ከሎ እንታይ ክኸውን ዝጅምር? ናይ ሓበሻ ወርልድ ክኸውን ይኽእል። እዚ ናይ ኣፍሪካ ወርልድ ኣይነጽቦ ብኸማን እቲ ሽም። እቲ ሽም ኩሉ ግዜ ኤስያውያን እንታይ እዮም ዝብሉ? ኤስያ ማርኬት እዮም ዝብሉ። ንብሙሉእ ኤስያ። ቻይና ክብሉ ከለዉ ቻይና ጥራይ ልዕሊ 1 ቢልዮን ህዝቢ እዩ ዘለዋ። ስለዚ ድሓር ቻይና ኣብ ቻይና ጥራይ ኣይኮኑን ዘለዉ። ኣብ ዝተፈላለዩ ሃገራት ናይ ኤስያ እውን ዓሌት ናይ ቻይና ኣሎ እዩ። ስለዚ ዓቢ ቦታ፣ ዓቢ ሕብረተሰብ ስለ ዝኾኑ እዮም። ኤርትራ ክትብል ከለኻ ግን ንእሽተይ ሃገር እዩ፣ ንእሽተይ ሕብረተሰብ እዩ። እንታይ ክትገብር ኣለካ? ኣፍሪካ ወይ ድማ፣ I don't know፣ ሓበሻ ዲኻ፣ ኢስት ኣፍሪካ ዲኻ፣ ገለ እናበልካ ከተዕብዮ ኣለካ እቲ ማርኬት ናትካ፣ እቲ ኣጸዋውዓ ናትካ እውን ንዕብይ ዝበለ ማርኬት ክእክበልካ ከም ዝኽእል ክትገብሮ ኣለካ። ብዛዕባ ቢዝነስ ንዛረብ ስለ ዘለና። So፣ እዚ ከባቢ እዚ ኣብ ካልእ ዓለም እውን the same model፣ ኣብ ሓደ ከባቢ ትካላትካ፣ ከምኡ እውን ዝተፈላለዩ ኣገልግሎታት ብሓደ። እቲ ሰብ ናብኡ ክመጽእ ከሎ ነታ ድኳን ናይ ኤሪትሪያን ወርልድ ወይ ድማ ናትና ሾፕ ኢሉ ጥራይ ዘይኮነሲ ናይ ሓበሻ ንብረት ወይ ከዓ ናይ ኣፍሪቃውያን ንብረት ደልየ ክመጽእ እየ ክብል ከሎ ቀጥታ ነታ ጎደና እቲኣ ክዝክር ከም ዝኽእል ክንገብሮ ክንክእል ኣለና። እንታይ ክትገብር ኣለካ ነዚ ንምብጻሕ ሕጂ? መብዛሕትኡ ግዜ እቲ እትገብሮ ስራሕ ንሓድሕድካ ምብላዕ ክኸውን የብሉን። መብዛሕትኡ ግዜ ኣብ ሕብረተሰብና ዝረስ እዩ። ክልተ ድኳን ጥቃ ጥቃ ምስ ኮኑ ንሓድሕዶም ክባልዑ ይጅምሩ፣ ዋጋ የጉድሉ፣ ንሓድሕዶም የጸላልሙ፣ ሓደ ነቲ ሓደ ይጸርፍ። ብዙሕ ግዜ ከምኡታት ትሰምዕ ኢኻ። እንታይ ግን ክትገብር ኣለካ? ክልቲኦም ሓቢሮም ክዓብዩሉ ዝኽእሉ መንገዲ ከናድዩ ክኽእሉ ኣለዎም። እዚ ድማ ብቐሊሉ ክብጻሕ ዝኽእል እዩ። እንታይ ኢኻ ክትገብር ዘለካ? እቶም ኣብቲ ጽርግያ ዘለኻ ብምሉእካ ከመይ ጌርካ እቲ ካልእ ሕብረተሰብ ኣብቲ ሃገር ኣብቲ ከተማ ዘሎ ናብቲ ከባቢ እቲ ከም ዝመጽእ ኢኻ ክትጽዕር ዘለካ እምበር ነቲ ዝመጸ ውሑድ ዘሎ ንዑ ክትበልዕ ኢልካ ኣነ ዶ ክወስዶ ንኣነ ዶ ክወስዶ ኢልካ ንሓድሕድካ ከተዳኽም የብልካን። ስለዚ እንታይ ክትገብር ትኽእል? ብሓደ ኮይንካ ፌስቲቫላት ክትገብር ኣለካ። ናይ ፉድ ፌስቲቫል፣ ናይ መግቢ ፌስቲቫል ትገብር። ኣብቲ ከባቢ እቲ ናይ ሓበሻ ድዩ ናይ ኣፍሪቃ መግቢ ዘንጸባርቕ ፌስቲቫል ጌርካ ሰባት ነቲ መግቢ ናትካ ድዮም፣ ነቲ ክዳን ናትካ ድዮም፣ ነቲ ናትካ ፍሉይ ቀመማት ትሸይጥ ኣለኻ። እቲ ቀመማት ኣብ መግቢ ምስ ተሰርሐ እንታይ ከም ዝመስል፣ እንታይ ከም ዝጥዕም ከተጥዕሞም ክትክእል ኣለካ። ምእንታን ጥዒሞም መሊሶም ናብቲ ከባቢ ክመጹ። ስለዚ ነቲ መግቢ ጥዒሞም ኣብታ ናይ ሓበሻ ሬስቶራንታት ዝገበርናዮ ኣብኡ ክበልዑ እንተጀሚሮም፣ ጎኒ ጎኒ ድማ እቲ መግቢ ካበይ ተሰሪሑ፣ እዚ ቀመማት እዚ ካበይ ክንረኽቦ ንኽእል፣ ካብቲ ድኳን፣ ካብቲ እዚ ኣከዳድናኹም ኣበይ ይርከብ፣ ኣብዚ ደኳኲን ኣብዚ ኣሎ። ስለዚ እቲ ኣገልግሎታት፣ እቲ ኣቀማቕማ ናትካ ኣብኡ ክርእይዎ እዮም። እቲ ሰብ፣ እንዳ ቀምቃማይ ክንደይ እዩ፣ ከመይ ይሰርሑ፣ ብሓፈሻ ኣብቲ ከባቢ ክመጹ ከለዉ ምሉእ ኣገልግሎታት ናይቲ ሕብረተሰብ፣ ናይቲ ኮሚዩኒቲ ክፈልጥዎ ይጅምሩ። እዚ ድማ እዩ ኣብ ነዊሕ ግዜ ነቲ ሕብረተሰብ ዝለዓለ ሓይልን ጽልዋን፣ ከምኡ ድማ፣ ቁጠብኡ ክዕብዮ ዝኽእል ማለት እዩ። ኣብኡ ጥራይ ዝተሓጸረ ግን ኣይኮነን። ብዛዕባ እዚ ኣርእስቲ እያ ንእሽተይ ተመክሮ ከካፍለኩም። ኣብ 2009 ኣቢሉ እዩ ኣብ ካምፕ ኣብ ዝነበርኩሉ፣ ኣብ ስዊዘርላንድ ሓድሽ ከለኹ ኣብ ካምፕ ነይርና፣ ኣብ ሓደ ቦታ ነይርና ምስ ብዙሓት ኤርትራውያን ማለት እዩ። ካልኦት ሕብረተሰብ እውን ነይሮም፣ ግን ኣብኡ ሓደ ሓያል ኤርትራውያን ነይርና። So፣ ኣብ ብዙሓት ከተማታት ናይ ስዊዘርላንድ ኣብ ካልእ እውን ከምኡ ክህሉ ይኽእል እዩ። እንታይ ኣሎ ልምዲ፣ እታ ጽርግያ እስኻ ትቕመጠላ፣ እታ ስትሪት፣ ናታ በዓል ኣለዋ፣ ዓመታዊ በዓል ኣለዋ። ሓደ ስትሪት በዓል ኣለዎ ብዙሕ ግዜ። So፣ ኣብታ ዓመት እቲኣ፣ ኣብታ ዝነበርናያ ስትሪት ከኣ ናይታ ዓመት እቲኣ፣ ናይታ ጽርግያ በዓል ነይሩ። ስለዚ እቶም ኣብቲ ስግር በዝን በዝን ዘለዉ ህዝቢ ኣብኡ ይእከቡ። ናይታ ጽርግያ ጥራይ ዘይኮነስ ናይ ሓፈሻዊ ናይ ሓያለ ከባቢታት ብሓደ እዮም ዝገብሩ። So፣ ኣብቲ ግዜ እቲ፣ ኣብቲ ንሕና ዝነበርናሉ ጌና ወረቐት ኣይወሰድና ነይርና። ስለዚ ዝከታተለና ኣካል ወይ ከኣ ዝሕግዘና ኣካል ነይሩ፣ ናትና ደጋፊ ነይሩ ማለት እዩ፣ ከምዚ ኣሲስተንት ናትና። So፣ እቲ ኣሲስተንት ናትና እንታይ ኢሉ፣ "ሄይ፣ ንስኻትኩም ኤርትራውያን ኢኹም፣ እዚ ከባቢ ኩሉ ዓይነት ዓሌት እንድዩ ዘሎ፣ ናይ ኤርትራውያን ዝኾነ መግቢ ዘይትቕርቡ?" ይብለና። ኣነ ሕጂ ናትና ጣይታን ጸብሕንሲ መን እዩ ክበልዖ ኣይፈልጥን እየ ነይረ፣ ጸዓዱ ከመይ ከም ሪያክት ክገብሩ ከም ዝኽእሉ፣ ስዊሳውያን ከኣ ብዙሕ ኣይፈልጡናን እዮም። So፣ መቸም ኤኒወይ እንታይ ኢሉና፣ ኩሉ እቲ ባጀት ንሕና ክንከፍለልኩም ኢና፣ ንስኻትኩም ሰሪሕኩም ቀርብዎ፣ ቁሩብ ካብ ናይ ጁባኹም ክንበኩም ኢና ይብለና ማለት እዩ። እቲ ስቴት ስፖንሰር ዝገብሮ ማለት እዩ። ኦኬ ኢልና ሓደ ሓሙሽተ ሽዱሽተ ሰባት ነርና። እቲ ዘድሊ ኣስቤዛታት ገዛዚና፣ ጸብሒ ስጋ፣ ኣልጫ፣ ገለገለታት ተሰሪሑ። መቸም ንፉዓት ሰራሕቲ ነይሮም። ኣነ እኳ ኣብቲ ምግዛእ እየ ተሳቲፈ ክብል ዝኽእል ማለት እዩ። ዓቕምኻ ብሓቂ ምግላጽ እውን ጽቡቕ ስለ ዝኾነ ብዙሕ ናይ ምኽሻን ክእለት ኣይነበረንን። ሕጂ እውን ብዙሕ ኣለኒ ኢለ ዝጀሃረሉ ኣይኮንኩን። ብዝኾነ እቲ መግቢ ይስራሕ፣ ከባቢ 200 ዝኸውን ጣይታ ተሰሪሑ። ኣነ እዚ መግቢ እዚ ብምሉእ ክገድፍዎ እዮም፣ ሰሙን ምሉእ ንዑ ክንበልዕ ኢና፣ ግዲ የብልኩምን ይብል ነይረ። ምክንያቱ ከምኡሲ ኣይተጸበኹን። ጸብሒ ከምኡ መዓት፣ ኣጋጣሚ እቲ ጸብሒ ከማን መዓት በርበረ ዝነበሮ እዩ ተሰሪዑ። ስለዚ ንዓና ከማን ዘንድድ ነይሩ፣ ግደፍ በርበረ ናትና ዘይለመደ ዘይኮነስ። ስለዚ ተሰሪሑ። ሕጂ እቲ ድስትታት ከም ዝቐሪብናዮ ኣልጫ ናይ ቬጀታርያን ዓይነት ነይሩ፣ ስጋ ዘይብሉ፣ ከምኡ ድማ ጸብሒ ቀይሕ ነይሩ፣ ገለታት ማለት እዩ። ምስ ተቐረበ በቲ ናይ ፒዛ፣ በቲ ናይ ካልኦት ሕብረተሰባት ምግብታት ከ ተቐሪቡ ነይሩ። እመን ኣይትእመኑ ዘጋንን ዘለኹ ክመስለኩም ይኽእል። እቲ ሰብ ኣብቲ ናትና ክስራዕ ጀሚሩ። ንሕና ንባዕልና ዓመት ኣይገበርናን ዘለና፣ ተዓዲ ንፈልጦ ኢና፣ ብዙሕ ኣይንዛረብን ኢና። ስሕስሕት ኢልና ቋንቋ ጀርመን ንድርቢ፣ ከምኡ ድማ እንግሊሽ ንዛረብ ከኣ ነርና፣ ውሑድ በቲ ንዛረብ፣ በቲ ነብሎ ንዛረብ ነርና። ሰመ መጺኦም ጣይታ ክወስዱ ጀሚሮም። እንታይ ሕጂ ኣነስ ዕር ኣይውዳእን ኢለ ክልተ ጣይታ ወይ ጣይታ ሂበ ጸብሒ መዓት ገብረሎም ነይረ። እመን ኣይትእመኑ ነተን 200 ጣይታ እቲ ጸብሒ ቀልጢፎም ወዲኦሞ እንዲዮም ጠቕላላ ካሕ ኣቢሎሞ። ነቲ ጣይታ ኣብ መወዳእታ እንታይ ገብርዎ? ንእሽተይ ጸብሒ ንገብረሎም ምሽ ጠቕሊሎም ከምዚ ከባብ ዓይነት ጠቕሊሎም ክበልዕዎ ጀሚሮም። ንሕና ንመጀመርያ ጣይታስ ብኢድካ ጥራይ ዝብላዕ መስለና ነይሩ። ጠቕሊልካ ከም ዝብላዕ እውን ኣይሓሰብናሉ ነርና። ኣነ ሽዑ እየ ተገሪመ። ማለት በርበረ ዝበዝሖ እዩ ነይሩ። ንሬስቶራንት ኢልካ ንፍሉይ ንኤውሮጳውያን ተባሂሉ ዝተቐረበ መግቢ ይነበረን። ሃርደምደም ኢሎም ነዚ መግቢ ጥዋዋዕ ኣቢሎሞ። ንመጀመርያ መግቢ ናትና ጥዑም ምዃኑ ተረዲኡኒ ማለት እዩ። ካልኣይ ኣጋጣሚ ተምሃራይ ከለኹ ከምኡውን ስራሕ ከለኹ ነቶም መሳርሕተይ ኣብዚ ናይ ሓበሻ ሬስቶራንታት ሒዘዮም ክልተ ሰለስተ ግዜ ምስ መጻኹ ኩሉ ግዜ ኮምፕሊመንት ሂብዎ፣ ጥዑም እቲ መግቢ ብጣዕሚ ጽቡቕ ነይሩ፣ ካልኣይ ግዜ ገለገለ ይብሉኒ ማለት እዩ። እንታይ ማለት እዩ? መግቢ ናትና ጥዑምን ተመራጽን ምዃኑ መብዛሕትኦም እቶም ኣነ ዘምጻኽዎም እውን ቅድሚኡ ናይ ሓበሻ መግቢ ጥዒሞም ዘይፈልጡ እዮም ነይሮም። So እቲ ዝወሰድኮም ሬስቶራንት ብፍላይ ሓደ ግዜ እውን ኣዝዩ ፍሉይ ሬስቶራንት እውን ኣይነበራን። ብሓፈሻ ግን ናትና መግቢ ጥዑም ምዃኑ ደስ ኢሉኒ ጥራይ ዘይኮነስ ኮሪዐ ድማ። ካብኡ ንደሓር ሬስቶራንት ናትና ሰሓቢ ክኸውን ከም ዝኽእል ብኣገባብ እንድሕር ሒዝካዮ። እዚ ንምንታይ እየ ከም ኣብነት ዘምጽእ ዘለኹ? ሓቢርና ሓባራዊ ስራሕ እንተተሰሪሑ እቲ ሕብረተሰብ ከም ኮሚኒቲ ብሓደ ክሰርሕ ተጀሚሩ ዝለዓለ ውጽኢት ከምጽእ ይኽእል እዩ። ካልኦት ሕብረተሰባት መጺኦም ነቲ መግብኻ ክፍትንዎ ኣይፈልጥዎን እዮም። መጀመርያ ከይፈለጥዎ ድማ ክገዝዎ ኣይክእሉን እዮም። ስለዚ ንሓበሻ ጥራይ ኢልካ ድኳን ካብ ትገብር ወይ ከዓ ሬስቶራንት ንኻልኦት ሕብረተሰባት እውን ክትስሕብ ኢልካ ክትብገስ ኣለካ። እዚ ድማ ናይቲ ፌስቲቫላት ምግባር፣ ናይ ምግቢ ፌስቲቫላት ክግበር ከሎ እውን ቦታ ሒዝካ ንኣሽቱ ንኣሽቱ ምግብታት ብምግባር ናብ ሰባት ከተመሓላልፎ ምፍታን ሓጋዚ ይኸውን። እታ ናይ መወዳእታ ነጥቢ ኣብዚ ድማ ኣብዚ ዓዲ ከም ዝበልኩኹም ኣብዚ ዓዲ ኣብ ስዊትዘርላንድ ይኹን ኣብ ጀርመን ብዙሓት ቱርካውያን ኣለዉ። So ብዙሕ ድኳናት ሬስቶራንታት ኣለዎም። ኣብቲ ድኳናት ናቶም መብዛሕትኡ ግዜ ቱርካውያን ኣስቤዛ ካብኡ እዮም ዝገብሩ። ሓደ ሓደ ግዜ ካብቲ ድኳን ናይ ቱርኪ እቲ ናይ ጀርመን ይሓስር፣ ግን ውራይ ኢሎም ኣብቲ ድኳን ናይ ዓዶም ከይዶም ይገዝኡ። ብዙሕ ኣስቤዛ ይገብሩ። ኣብቲ ድኳን ድማ ቱርኪ ጥራይ ዝዝረብ። ንስኻ ጀርመናዊ ካልእ ሕብረተሰብ ተኾይንካ ብጀርመን ይዛረቡኻ እዮም። ቱርካዊ ቱርካዊ ግን ኩሉ ግዜ ብቋንቋኦም ይዛረቡ። ከምዚ ድኳን ክኸውን ከሎ ንሕና ድማ ንሕና እውን ትጽምም ኣቢልና እቲ ኣብ ካልእ ድኳን ክርከብ ዝኽእል ሕራይ ምናልባት ግን ኣብቲ ድኳን ናይ ሓበሻና ድዩ ኣብቲ ሬስቶራንት ናይ ሓበሻና ድዩ ናይቲ ህዝብና ከድና ክንሳተፍን ንሰባት ክንዕድምን ክንክእል ኣለና። መሳርሕትና ናብኡ ከነምጽእ ክንክእል ኣለና። Of course እቲ ሕብረተሰብና ብፖለቲካን ብገለን ተገማሚዑ ስለ ዘሎ ኣዝዩ ከቢድ እንድዩ ዘሎ። ግን ካብዚ ሓሊፍና ንቕድሚት ክንሓስብ እንድሕር ኮይና ግን ኣብቲ ከባቢታት እቲ ዝተፈላለየ ትካላት ብምግባር ምርጫታት ተወዳደርቲ ትካላት ድማ ስቕ ኢልካ ሓደ ጥራይ ንበይኑ ስቕ ኢሉ ኣዝዩ ክቡር ዋጋታት ዝገብር ተኾይኑ ጽቡቕ ኣይኮነን። ተወዳደርቲ ትካላት ብምግባር ነቲ ቢዝነስ ንሳቶም እውን ንሓድሕዶም እናተወዳደሩ ብቁዕ ስራሕ ብሉጽ ስራሕ ክሰርሑ ከም ዝኽእሉ ክተባብዑ እንድሕር ክኢሎም ማለት እዩ። ኣብ መወዳእታ ድማ ከምዚ ኮሚኒቲ ቻይና ታውን ወይ ድማ ኤሽያን ታውን ወይ ከዓ ከምዚ ናይ ጀማይካ ድዩ ናይ ገለመለ ድዩ ከባቢታት ክምስረት ከሎ ብድኳናት ጥራይ ኣይኮነን። እቶም ሰባት እውን ኣብቲ ከባቢ እቲ እዮም ገዛ ዝካረዩ። ስለዚ ገዛ ምግዛእ ድዩ ምክራይ ድዩ ኣብ ሓደ ቦታ ብምክራይ ክትገብሮ ትኽእል ኢኻ። ኣብ መወዳእታ ኣብ መጀመርያ ክነግረኩም ዘለኹ ጽንጽዋይ ኣብ መወዳእታ ክነግረኩም እየ። እዛ ኣርእስቲ እዚኣ ኣብ ዝሓለፈ ምስ ሓደ ወዲ ሓቦይ ክንዛረብ ከለና ኣብ ዓዲ እንግሊዝ ዘሎ እዩ ከም ሕብረተሰብ ንዛረብ ነርና። ንኣብነት ብዙሓት ብሌን ኣብ ካናዳ ኣለዉ፣ ኣብ ከምዚ ቦታ ድማ ብሓደ ኣለዉ ክንብል ከለናሲ እሱ ጽቡቕ እዩ። ነዚስ ከመይ ጌርካ ናብ ዝለዓለ ደረጃ ከተብጽሖ ትኽእል፣ ብቁጠባን ብኹሉን ጽልዋ ናትካ ከተስፋሕፍሕ ትኽእል እናበልና ከለና ንሱ ከም ኣብነት ተሂብኒ ኣብ ዓዲ እንግሊዝ ኣብ ላንደን ማለት እዩ፣ ዌምብሊ ስቴድዩም፣ ስቴድዩም ዌምብሊ እቲ ዝዓበየ ስቴድዩም ናይ ዓዲ እንግሊዝ፣ ኣብቲ ከባቢኡሲ ብኹሉ ኩሉ ናይ ህንዳውያን ትካላት እዩ መሊኡ ዘሎ ኢሉኒ። ስለዚ ኩሉ እቲ ትካላት ካብ ነዊሕ ነቲ ገዛውቲ ይኹን ነቲ ኩሉ እናገዝእዎ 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 መፂኦም ብምሉእ እቲ ከባቢ ናይ ኢንድያን ኮሚኒቲ ዓብይ ዕብለላን ሓይልን ዝረኣየሉ ቦታ እዩ። እቲ ትካላት እውን ኩሉ ብኦም እዩ ዝውነንን ንሳቶም እዮም ዘካርይዎን እዩ። ነዚ ንክትገብር ናይ ነዊሕ ስትራተጂ ዘድልየካ፣ ነቲ ሃገር ሕማቕ ንምግባር ማለት ኣይኮነን። ኣብ ሓደ ቦታ እንተለኻ ጽልዋ ክትገብር ትኽእል ኢኻ። ደቅኻ ክብሪ ናይ ባህሎምን ናይ ሕብረተሰቦምን ክፈልጡ ይኽእሉ እዮም። መብዛሕትና ሓበሻ ካብ ሓበሻ ርሒቕና ፋሕ ኢልና ክንነብር ኢና ንደሊ። እዚ ንዓና ንግዚኡ ጽቡቕ ክመስለና ይኽእል እዩ። እቲ ሕብረተሰብ ግን ፋሕ ዝበለ ሕብረተሰብ ኩሉ ግዜ ፋሕ ዝበለ እዩ። እክብ ዝበለ ብሓደ ክሰርሕ ዝኽእል፣ ጽልዋ ናቱ ክገብር ዝኽእል እዩ። ክብረትን ከምኡ ድማ ኣብቲ ዘለዎ ሕብረተሰብ እውን እንድሕሪ ሽዱሽተ ሸውዓተ ትካላት ናይ ሓደ ናይ ሓበሻ ድኳናት እንተሎ ካልኦት ድኳናት ክገብሩ ተኾይኖም ብባንኪ ተቐባልነት ኣለዎም፣ ገዛ ንክረኽቡ ዕድል ኣለዎም። ፋሕፋሕ እንድሕሪ ኢልካ ግን ሰብ ኣይፈልጠካን እዩ። ዘይትፍለጥ ተኾይንካ ድማ ብዙሕ ዕድላት ናትካ ይባኽን ማለት እዩ። ስለዚ ኣብ ከምዚ ቦታታት ኣብ ዝተፈላለየ ዓለም ክንህሉ ከለና ኣብ ሓደ ቦታ እንተለና ትካላት ናትና ድዩ ኩሉ ነገራት ናትና ኮንሰንትሬት ክትገብሮ ኣለካ። ኣብ ሓደ ቦታ እቶም ሓበሻ ትፍለጠሉ ቦታ ክትሃንጽ እንድሕሪ ክኢልካ እዚ እቲ ንነዊሕ ዝቕጽል ዕቤት ናይ ሕብረተሰብ ኣብ ስደት ከለኻ። ኦፍኮርስ ሕብረተሰብና ቀሊል ሕብረተሰብ ኣይኮነን፣ ብፍላይ ኤርትራዊ ሕብረተሰብ። የስ፣ ሳክት ንኸጋንን ኢለ ኣይኮንኩን። ኤርትራውያን ካብ ዓዶም ወፂኦም ብዘይ ብቁዕ ዶኩመንት፣ ብዘይ ብቁዕ ዝኾነ ትሬኒንግ ወፂኦም ኣብ ጁባ ኺድ ክንደይ ትካላት ናይ ኤርትራውያን ኣሎ፣ ኣንጎላ ኺድ ክንደይ ትካላት ናይ ኤርትራውያን ኣሎ፣ ኣብ ካልእ ሃገራት ኣፍሪካ፣ ኡጋንዳ፣ I don't know፣ ካልእ እውን ብዙሓት ኤርትራውያን ክትኣምኖ ዘይትኽእል ዓይነት ደረጃታት ብቅዓት ካብ ዜሮ ተበጊሶም ኣጥርዮም ኣለዉ። እዚ ኩሉ ከማን ደገፍ ናይ መንግስቲ ዘይብሎም ክነሶም እዩ። ኣንጻር ኩሉ ተጻብኦታት እዮም ኣብ ከምኡ ዝበጽሑ። እንታይ ንማለት እዩ? ሓያል ኒሕ ናይ ምስራሕ ክእለት ዘለዎም ኣብ ካልእ ሕብረተሰባት ናይ ዓለም፣ ብፍላይ ኣብ በዓል ኣሜሪካ፣ ኣብ ካናዳ እውን ዓቢ ሓይሊ፣ ጥራይ እኩብ ሓይሊ፣ ሓቢርካ ናይ ምስራሕ ሓይሊ እዩ ዘይተጠርየ እምበር፣ ብግልሲ ኣዝዩ ብቁዕ ምዃኑ እቲ ሕብረተሰብና ንሪኦ ኣለና። እምበሽ ነዛ ቪድዮ ዝገብረላ ኣብ ዘለኹ ድማ ለንቀነ ብፍሉይ ኣብ ሳይክሊንግ ኣብ ዓለም ደረጃ ዝርእይዎ ዘለዉ መንእሰያትና ብዓቂ ዝድነቕን ዘሐብንን እዩ። ኣብ ከመይ ዝበለ ኩነታት ከለናሲ ከምዚኦም ዓይነት ጸብለል ዝበሉ መንእሰያት ክትርኢ ከለኻ ብጣዕሚ እዩ ዘኹርዓካ። ከምኡውን ኣብ ኩዕሶ እግሪ፣ ኣብ ካልእ ዓይነት ንጥፈታት ስፖርት እውን ስሕት ስሕት ኢሎም ዘርእይዎ ዓቕምሲ ናይ ብሓቂ ተስፋ ዝህብ እዩ። ነዚ እንድሕሪ መልሚልናዮ ሓባራዊ ስራሕ ክንሰርሕ ተጀሚርና ንኹሉ እቲ ናትና ሕብረተሰብ ንቕድሚት ንኸነምጽእ ጽልዋ ክህልወና ይኽእል፣ ሓይሊ ክህልወና ይኽእል። እዚ ቻነል እዚ ድማ 100 ካብ 100 ሓይሊ ናቱ ብግልን ብእኩብን ሕብረተሰብና ሓያል ሕብረተሰብ ንክንሃንጽ፣ ኣብ ስደት ዝነብር ሕብረተሰብ ዘይኮነ፣ ኣብ ስደት ከሎ ሓይሉ ዘደልደለ፣ ጽባሕ ንግሆ ሰላም ምስ ኮነ ንዓድና ባዕልና፣ ካልእ ሃብቲ ዘይኮነስ ባዕልና ንዓድና ክንሃንጽን ከነማዕብልን ናብ ዝለዓለ ጥርዚ ናይ ምዕባለ ከነብጽሕ ንኽእል። ብኹሉ ምሉ፣ ብፍልጠት፣ ብቁጠባ፣ ከም ሕብረተሰብ፣ ብኹሉ ብሞራል፣ ብኹሉ ብሉጽ ዝኾነ ሕብረተሰብ ንምህናጽ ክሕግዝ ይኽእል እዩ ዝበልክዎ፣ ከተባብዕ ይኽእል እዩ ዝበልክዎ ትሕዝቶታት እየ ዝቕርብ። ስለዚ እንተፈቲኹሞ ከም ወትሩ ላይክ ሃቡኒ፣ ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ሃቡ። መብዛሕትኡ ቪድዮይ ዝርኢ ኮሜንት የንብብ እዩ። ስለዚ ናትኩም ጽልዋ እውን ብኮሜንት ከም ተመሓላልፉ ከም ዘለዎም ፍለጡ። ንዓይ እውን ምትብባዕኩም ኣይትሕምቑ። ንኻልኦት ኣሕዋትና ክትጠቅም ትኽእል እያ እንድሕር ኢልኩማ ሼር በልዋ እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ኣብ ካልእ ኣርእስቲ ኣብ ቀረባ ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ።